ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ተደሓን ደለኹም? ያ ዳግማይ ይቕረታ፣ እቲ ቪድዮ ዘይምህላው ማለት እዩ። ኣብ ምቹእ ቦታ ስለ ዘየለና ጥራሕ ኢና፣ ካልእ ኣይኮነን ኣሕዋት። ሶ ከምቲ ልሙድ ሎማዓንቲ ኸ ኣገዳሲ ዝኾነ ሪፖርት ኣሕዋት ብዛዕባ PPI ኣለኒ፣ ብዛዕባኡ መግለፂ ኣለኒ። ክርድኦ ስለ ዘለና፣ ዝያዳ ኢንቨስተርስ ክንርድኦ ስለ ዘለና እንታይ እቲ PPI፣ ቀዲምና ናብኡ ናብቲ መግለፂ ቅድሚ ምእታውና፣ እስኪ ሪክ እንታይ ክብል ብዛዕባ እዚ ናይ ሎሚ ሪፖርት ማለት እዩ። እስኪ let's listen our friend guy from, yeah, CNBC. Right. Then Rick Santelli is standing by at CME. Rick? Yes, initial jobless claims for the week of June 8th, 242,000. That's a big pop. 242,000. We're expecting 225,000. Last look was 229,000, although that still may get revised. 242,000. That is the highest level, and I have to go in the Wayback Machine here. That's the highest level since August of '23, since the second week of August of '23. We popped above 1.8 million on continuing claims, 1,820,000, 1,820,000. That's the heaviest level, and I have to go back a long ways on this one. 1,820,000 takes us all the way to November of '21, because we've had so many benchmark revisions. That is really a big jump. Now, let's look at the PPI data. Wholesale inflation for May, expected on the headline to be up 1/10, is down 2/10, down 2/10. But not time to celebrate yet. We are down 1/10 in March. We are down 3/10 in October of last year, to put some context there. But it is definitely in the right direction if you're looking for less inflation. If we look at ex food and energy, unchanged, much lower than expectations. And in the rearview mirror, we were half of 1%. Zero is the lightest. And once again, it was minus 1/10 in March of this year. So it's a big improvement based on expectations, but to some extent, been there, done that. Now, ex food, energy, and trade, well, that's unchanged as well. In the rearview mirror, 0.4 becomes All right, that's great. Thanks, Rick. እንታይ እቲ ናቱ ናይ ብሓቂ ከምፅኦ ከሎ ብጣዕሚ እዩ። Thank you, thank you ኩልኹም፣ thank you ሄርመን፣ thank you ጆን። So ብጥቕልል ዝበለ እንታይ እዩ ዝብለና ዘሎ? ብዛዕባ ምንታይ ኢና እቲ ሪፖርት ንርኢ ኣሕዋት? መጀመርያ ቀዳምነት እቲ ኣብ ዝሓለፈ ትማሊ CPI ኢልና ነርና። እስኪ ለስ ልል መግለፂ ነዞም ሓደሽቲ ዝኣትዉ ዘለኹምን እንታይ እሞ መጀመርያ ኣብዚኣ ኣላትኒ ንእሽተይ ዘዳለኽዋ። I hope this is on ማለት እዩ። Let me figure out. Yes, I got it. All right. መጀመርያ ትማሊ እንታይ ኢና ርኢና መሲልኩም ኣሕዋት? ትማሊ ናይ CPI ዳታ ኢና ርኢና፣ consumer price index ማለት እዩ። Consumer price index ማለት ንሕና ውልቀ ሰባት ወላ ንሕና ኣብ ደገ ዘለና ከይድና ንዕድጎ ንብረት ዋጋ ኣብ ወርሓዊ ከመይ ኢሉ ይውስኽ፣ ኣብ ዓመታዊ ከመይ ኢሉ ይውስኽ። እዚ ነቲ ቁጠባና ኣዝዩ ዘኸይድ ነገር ማለት እዩ። ሕጂ CPI ዝብል ትማሊ ርኢና። እንታይ ማለት እዩ CPI? ንኣብነት let's say ናይ ትማሊ ዝረኣናዮ ማለት let's say ሓንቲ ጸባ ኣብነት ክንጥቀም ኢና። ሓንቲ ጸባ 5 ዶላር ካብ the wholesalers ግዛእያ። ካብ the wholesalers ማለት እቶም ንሶም ዘፍርዩ ወይ ከዓ producers መፍረይቲ እዮም። ኣፍርዮም እንታይ እዮም ዝገብሩ ንሳቶም? Let's say ነተን ድኳውንቲ ነተን ስቶራት ይውዝዕለን። ኣከፋፋይ ማለት እዩ። ኣከፋፋይ ዝበሃል ብትግርኛ እያ፣ ኣከፋፋይ ይበሃል ብዓድና እውን። እዞም ኣከፋፋይ ዝበሃሉ ወይ ከዓ እቶም ዘፍርዩ ዝበሃሉ እንታይ ይገብሩ? ብ5 ቅርሺ ይሸጥዋ ንኣብነት ነታ ጸባ። እቶም ኣከፋፋይ ክንብሎም ብኣከፋፋይ ኢና ትርዳእና። እዚኦም እንታይ እዮም ዝገብሩ ዘለዉ? PPI ናይ ሎማዓንቲ ሪፖርት ንሪኣ ማለት እዩ። Producer price index ማለት እዩ። እዚኦም ዘከፋፍሉ ዘለዉ ወይ ከዓ እዞም ዘፍርዩ ዘለዉ ነታ ጸባ ናብ ድካውንቲ ትኸይድ፣ ናብ ድካውንቲ ይሸጥዋ። Let's say ንኣብነት እሶም ብ5 ቅርሺ ይሸጥዋ ኣሕዋት። እዚኣ ኢምፖርታንት እያ። So PPI ትበሃል እዚኣ። ነዚኣ ኢና ብዛዕባ producer price index ንብል፣ ነቶም ዘፍርዩን ዘከፋፍሉን ማለት እዩ። ሽዑ ንስኻ ከም ወናኒ ድኳን ወይ ከዓ ወናኒ ስቶር፣ ዋላ ቢግ ስቶር ይሃልወካ ስሞል ይሃልወካ፣ ነዛ ብ5 ቅርሺ ትመፀት ብ7 ቅርሽን 99 ትሸጥ ኣለኻ። እዚ ዲፐንድስ ስቕ ኢለ ግሮስ ፕሮፊት ዝሃብክዎ ናምበር እዩ። 40 ክትከውን ትኽእል ኢኻ ማርክ ኣፕ ናትካ፣ 50 ክኸውን ይኽእል እዩ፣ 60 ክኸውን ይኽእል እዩ፣ ካብኡ ንላዕሊ እኳ የለን። 30 ክኸውን ይኽእል እዩ፣ 25 ክኸውን ይኽእል እዩ። እስኻ ሽዑ ነዛ ብ5 ቅርሺ ዝገዛእካ ብ7 ቅርሽን 99 ትሸጥ ኣለኻ። ምኽንያቱ መኽሰብ ክህልወካ ኣለዎ። ከባቢ ክንደይ? ከባቢ 2 ቅርሺ ፕሮፊት ክህልወካ ኣለዎ። በቲ 2 ቅርሺ ጌርካ ኢኻ ንስኻ ገዛ ክራይካ ትኸፍል፣ ሞርጌጅካ፣ ገዛ ክራይካ ትኸፍል፣ ሰራሕተኛ ትኸፍል፣ ኩሉ ኦፕሬቲንግ ኣክቲቪቲ ትኸፍል ማለት እዩ። ሶ እዚኣ እንታይ ትበሃል? CPI። ስለዚ ኣብ ኢድና ክትበፅሕ ኮላ እዚኣ ኢና ንገዛ፣ 7.99 ፕላስ ታክስ፣ ኣይ ኖ ሴልስ ታክስ ዝበሃል ኣሎ፣ 8% ዲፐንድ ዘለኹም ዓዲ፣ በዚኣ ኢና ንኸፍላ። ስለዚ እዚኣ ንሕና እንታይ ኢና? ኮንሱመር ኢና። ንሕና ኮንሱም ንገብር፣ ነታ ፀባ ንሕና ንሰትያ ኢና። ትውዳእ እታ ፀባ እዚኣ። ከፍርዩ እዮም እታ ፀባ፣ ኣከፋፈልቲ ኣለዉ፣ ፕሮዲሰር ፕራይስ ኢንደክስ እዮም እዚኣቶም። ንሶም ብ5 ቅርሺ ሸጥልካ፣ ንዓኻ ነቲ በዓል ድኳን ኣብዚ ንህለኻ፣ በዓል ድኳን ኣብዚ ኣለኻ ትሽየጥ፣ ደን ንስኻ ከዓ ብ7.99 ትገብራ። ንስኻ ኮንሱመር ኢኻ፣ ንኮንሱመር ኣዳሊኻ ኣለኻ፣ እቲ ኮንሱመር ገዛእኻ ክገዛእ እዩ። This is the steps ኣሕዋት። ሕጂ እዚኣ ንኣብነት ድሕሪ እዚ 5 ቅርሺ ነበረት እንድሕር ናብ 6 ቅርሺ ወሲኻ፣ look this፣ እዚኣ እታ PPI ማለት እዩ። እታ PPI ሲ ካብ 5 ቅርሺ ናብ 6 ቅርሺ እንድሕር ወሲኻ፣ ቅርሺ ወሲኻ ኣላ። እቶም ዘፍርዩ ወይ ከዓ እቶም ኣከፋፈልቲ ሲ ብቅርሺ ካብ ቅድሚ ሕጂ ወሲኾም ሸይጦምልካ ኣለዉ። ስለዚ እንታይ ኢኻ ክትገብር ንስኻ? እታ ቅርሺ ከተምፅኣ ኢኻ፣ ኣብዚኣ ኣላ፣ ፕላስ ናትካ መኽሰብካ ከባቢ ኣን ኣቨሬጅ 75 ሳንቲም ንበሎ፣ ቁፅሪ እየ ስቕ ኢለ ሂበዮ ዘለኹ፣ 0.75። ስለዚ ንስኻ ነታ ቅድሚ ሕጂ 7.99 ትሸጥ ነበረት፣ እታ ቅርሺ ዋጋ ናይቶም ናይ ባዕሎም ናይቶም PPI እያ። እታ 75 ሳንቲም ከዓ ናይታ ቅርሽኻ መኽሰብ፣ ምክንያቱ ንስኻ ኮስት ኦፍ ጉድ ሶልድ ከዓ ትበሃል ይፅዋዕ። ነታ ኮስት ኦፍ ጉድ ሶልድ፣ ነታ ዋጋ ቅርሺ ሲ 75 ትውስኸላ፣ መኽሰብ ክህልወካ እዩ። ኣብ መጨረሻ 9.74 ትሸጣ ናብቲ ካስተመር፣ ናብቲ CPI። Look this፣ እዚኣ እታ ስታይል ኣሕዋት፣ እዚኣ ኢና ንሰርሕ ዘለና። ኢንፍሌሽን በል ዝቕባበ በል። ሕጂ እንታይ እቲ ኢንፍሌሽን? ነዚ ንኻይወስኽ ራእይዎ፣ ናብ 9 ቅርሽን ገለን ንኻይወስኽ መጀመርያ እዚ PPI፣ እዚ PPI ዝበልናዮ ኣብ 5 ቅርሺ ጠጠው ክብል ኣለዎ። ኣብ 5 ቅርሺ ጠጠው እንተኢሉ እዚ በዓል ድኳን ኣይውስኾን እዩ፣ ጠጠው ክብል እዩ። ሓደ እዚ እንተወሲኹ እዚ በዓል ድኳን ናይ ግድን ክውስኽ እዩ፣ ከምዛ ኣብዚኣ ኣብነት ክልተ። ስለዚ ብኣንጻሩ ሎማዓንቲ እንታይ ኢና ረኺብና? ብኣንጻሩ ናይ ሎማዓንቲ ሪፖርት እንታይ እያ? እታ ብ6 ቅርሺ ጸባ ትሽየጥ ነበረሲ ኔጌቲቭ 0.2% ቀኒሳ ንበሎ፣ 5 ቅርሺ ወሪዳ ንበሎ። ስለዚ እዚ በዓል ገዛኢ፣ እዚ በዓል PPI ኢንስተድ ኦፍ 6 ቅርሺ፣ ኢንስተድ ኦፍ ዋጋ ትውስኽ ዝነበረት፣ ቅድሚ ሕጂ ኩሉ ሻዕ ዋጋ ዝውስኽ ነበረ፣ ቀኒሱ ዋጋ መፂኡ ይብለና ኣሎ። ንሱ እንድሕር ቀኒሱ ኣንታ በዓል ድኳን ከዓ ክትቅንስ ኣኻ፣ ነታ ኣማራፂ ይብልካን። ስለዚ ክትቅንስ ኣኻ ናብ 7.99 ክትመልስ ኣኻ ማለት እዩ። ንስኻ እንድሕር ቀኒስካያ 7፣ ሶሪ፣ 7.99 እንድሕር ቀኒስካያ ንስኻ ኢንፍሌሽን ኣብዚኣ ምቁፅፃር መፅያ ኣላ ማለት እዩ። ስለዚ እታ ዝቕባበ ትበሃል ኣይሰጎመትን፣ ጠጠው ኢላ ቀኒሳ እኳ ዳ ዲፍሌትድ ኮይና ካብ 9.74 ናብ 7.99 ተቐኒሳ። So this is how economy in general works ኣሕዋት። ስለዚ እንታይ PPI እንታይ CPI ክንብል ከለና ቀሊል ነገር ማተርያል ኣይኮነን ንዛረብ ዘለና። It's very ዓብይ ነገር እዩ፣ ብጣዕሚ ኣገዳሲ መስራቲ። ነቲ ቁጠባ ብኸምዚ ኢና ራን ንገብሮ ዘለና ማለት እዩ። ብኸምዚ እዩ ዝኾነ ሰብሲ ብኸምዚ ኢና ንነብር፣ ብኸምዚ ኢና ንበልዕ፣ ንሕና ክንበልዕ ክንሰቲ ከለና ከምዚ እንዳበለ እዩ ዝመፃና። ስለዚ ነዚኦም ንምክልኻል ፈደራልስ ነዛ 7.99 ናብ 9.74 ነበረት ክትወርድ፣ ካብ 9.74 ንክትወርድ እዩ ዝኽሉ ቃልሲ። ስለዚ ናይ ሎሚ PPI ና ኔጌቲቭ 2 point, no, sorry, negative 0.2% መፅዩ። That is great news. Right, let's back to our report now. Okay. ኩሉ ሻዕ this is our report ኣሕዋት ንህለኩም። Okay, good. Okay. This is our report. ሎማዓንቲ መጀመርያ እታ ጆብ ዝበላ ነዚኣ ጥቕስ ከብላ ሪክ ዓዲ ውዕል ሰራሕተኛታት ኣብዚ ሰዓት እዚ ናይ ሰሙን ማለት እዩ ጁን 8 ዝውድእ ረኣይዎ ትፅቢት ቁጠባና ወይ ከዓ ኢኮኖሚስት ተፀበዩ ነበሩ 225,000 ዓዲ ውዕል ካብ ሰራሕተኛ ፋይል ክገብሩ፣ ኣንኤምፕሎይመንት ፋይል ክገብሩ ማለት እዩ። ኮይኑ ናብ 242 ኣፕ ገይሩ። This is a big፣ እዚ ንፈደራል ብጣዕሚ ፅቡቅ ትዝደልይዎ ዘሎ፣ ምክንያቱ ሰብ ዓዲ ውዕል ክኾነሎም እዩ ዘሎ። ንቁጠባ ግን ኣዝዩ ሕማቅ። በዚ ኣጋጣሚ ከመሓላልፎ ደሊ ኣብዚኣ ኮንፊዝ ኣይትኹኑ ኣሕዋት። ብዙሕ ዓዲ ውዕል ምህላው ማለት ንቁጠባ ኣዝዩ ጎዳ እዩ። ነቲ ኢንፍሌሽን ነቲ ዝቕባበ ንብሎ ዘለና ግን ፅቡቅ እዩ። ንምክንያቱ ብዙሕ ገንዘብ ካይህሉ ኣብ ዕዳጋ፣ ብዙሕ ገንዘብ እንድሕር ብዙሕ ሰብ ሰርሕ እንድሕር ኮይኑ ከይዱ ካይሕንሽሽ እሞ ነቲ ዋጋታት ንብል ነበረና በዓል ፀባ በል በዓል ገለበል ዝረኣኹሞ ፀባ ንኣብነት 7 ቅርሺ እንድሕር በፂሑ ኮፍ እንተኢላ ኣብታ ድኳን ነዋሕ እንድሕር ገይራ እቲ ሰብ ይግደድ እዩ ዳውን ክገብራ፣ ብዙሓት ገዛእቲ ካይመፅዋ ማለት እዩ። ሳፕላይ ኤንድ ደማንድ ጠለብ ኢና ንዛረብ ዘለና። ስለዚ ብዙሕ ሰብ ክሰርሕ ኣይደልይዎን ዘለዉ ነቲ ኢንፍሌሽን ክቋፃፀርዎ። ሲምፕል ተርም ኣንፃር ኢኮኖሚ እዩ። ግን ቁጠባና ግን ብዙሕ ሰብ እንድሕር ሰሪሑ እዩ ቁጠባ ዝዓቢ። ሕጂ ብዙ ግዜ እዚ ስቴዲ ዝኾነ ቁጠባ ክወድቕ ኣይደልዮን፣ ሃይ ከዓ ክዓቢ ኣይደልይዎን። ኖርማል ስኢሉ ደሓን እንዳኾነ ክኸይድ ደልይዎ ነቲ ኢንፍሌሽን ንምቁፅፃር ማለት እዩ። ራይት፣ እታ ዝበልናዮ ናይ ፀባ ፕሮዲሰር ፕራይስ ኢንዴክስ ዝበሃል ንህድልኩም ኣብ ወርሒ 5 ነገራትና እቶም ዘፍርዩ ወይ ከዓ እቶም ኣከፋፈልቲ ሲ ነገራት ኣይወስኹን እምበሺ እኳ ደኣ ኔጋቲቭ 0.2 መፅዩ። This is thumbs up and then well good job። ብጣዕሚ ፅብቕቲ ነጥቢ። ትፅቢትና ማርኬት 0.1% ነይሩ፣ ኮይኑ ግን ኔጋቲቭ 0.2 መፅዩ ብለና ኣሎ። ሶ ቴክኒካሊ ዲፍሌሽን ይበሃል እዚ ኣሕዋት። ኔጋቲቭ እንድሕር ኮይኑ ውድቀት እዩ፣ ግን ፀገም ኣይኮነን፣ ማርኬትና በዚ ኣይክወድቕን እዩ፣ እዚ ዓይነት እዩ ማለት እዩ። ስለዚ ነዚኣ ታምስ ኣፕ ኣጣቂዖም ተሓጒሶም ማለት እዩ ሎማዓንቲ። ሶ PPI year over year ናይ ዓመት ክንግምቶ ከለና 2.2 ጥራይ ወሲኹ ዘሎ። እቶም ዘፍርዩሲ ኣቑሑቶምስ ብ2.2% ጥራይ ወሲኾም ዘለዉ። ንሶም ብ2.2 እንድሕር ወሲኾም ኣብ በዓል ድኳናት እቶም ከይድና ንገዝኣሎም ድካውንት ዘለዎም ከዓ ክንደአን ክውስኽሉ ማለት እዩ። ንሳ ንምቁፅፃር እያ። ሶ ኮር PPI ዝበሃል እዚኣ ኮር ሕዝዋ ብዘይካ መግብን ነዳድን እያ እዚኣ። ነገራት ኣይወሰኸን። I hope ኔጋቲቭ እውን እንተዝኸውን ነይሩ ከምዚ ኣይወሰኸን። 0.0% መፅዩ። My goodness, that is a good one too. ኮር PPI ከዓ ብዘይካ መግብን ነዳድን ከዓ 3.2 ጥራይ ወሲኹ። That's a good report ኣሕዋት። ትማሊ ዝነበረ CPI great report። ናይ ትማሊ ናይ CPI ንህለኩም ፅቡቅ ሪፖርት፣ ናይ ሎሚ እውን ፅቡቅ ሪፖርት። በዚ ክንብል ከለና ኢንፍሌሽን ኣብ ትሕቲ ቁፅፅር ኣትዩ ኣሎ። ኢንፍሌሽን ኮንትሮል ገይሮም ኣለዉ። ሕጂ እንታይ እዩ መዓስ ይቆርፁ ጥራሓ እታ ሬት ካት ዝበሃል እሳ ኣገዳሲ። ስል look this ጆብ ንባዕሉ ንህለኩም ዳውን ኮይኑ ኣሎ። ኣንኤምፕሎይመንት 4% እንዳተፀበዩ 4% ሂት ገይሩ ኣሎ። ንህለኩም ስቲል ሕጂ ሞር ዓዲ ውዕል ሰራሕተኛ ኮይኖም ማለት እዩ። So to be said እዚኣ ንምባል ማርኬትና ሎማዓንቲ ነዚ ንምባል ቀዲምና CME ፌድ ክንርኢ ኢና። እዛ ቱልስ እዚኣ ማለት እዩ ኣሕዋት። ኩሉ ሻዕ ድሕሪ 48 መዓልቲ እዮም ክመፁ ሕጂ ፈደራልስ። ሶ ትፅቢት ማርኬትና እንታይ እዩ? ኣብ ጁላይ ንህለኩም 87 ዳውን ኮይኑ ኣሕዋት። Look this እዚ 92 ነይሩ፣ 97 98 ነይሩ። ኣብ ጁላይ ሬት ምቁራፅ ካት የለን። ነዚ 5.25 ኣብቲ 5.50 ማለት እዩ ምቁራፅ የለን። ነቲ ወለድ ኣሳቂና ዘሎ ሲ ምቁራፅ ከም ዘየለ ኣረጋጊፅና ዘለና። መዓስ ደኣ ኣሎ ክጅምር? Most probably ፕሮባብሊቲ እንተኸይድና እዚ ዝቕየር እዩ ኩሉ ሻዕ። ራዮ መስከረም ተራእዩ ዘይፈልጥ መስከረም ናብ 60 ኣፕ ገይራ። መስከረም ሲ 60 ካብ ሚእቲ መስከረም ምቁራፅ ክጅምሩ እዮም። Wow, that is so nice. መስከረም እንድሕር ቆሪፆም እንደገና ከዓ ኖቨምበር ወርሒ 11 እንድሕር ቆሪፆም እንደገና ከዓ ዲሰምበር መወዳእታ ዝወርሒ መወዳእታ ዝዓመት እንድሕር ቆሪፆም ሰለስተ ግዜ ክቆርፁ እዮም። ማርኬትና ሰለስተ ግዜ ከም ዝቆርፁ የንብበልና ኣሎ። ፈደራል ትማሊ ዝበሉና ግን ሓንሳብ ከም ዝቆርፁ እዮም ነጊሮምና ዘለዉ። This is how it happens ማለት this is great report። ብምቕፃል ኩሉ ሻዕ ክንገድፈን ዘይብልና ንህለኩም ሬትስ። Rates so far according to today's report እንታይ ይመስል ኣሎ? ንህለኩም ሬትና ዳውን ኮይኑ ናብ ሽዱሽተ ነጥቢ ገለ መፅዩ፣ ናብ ሸሞንተ ናብ ሸውዓተን ገለ ነበረ። ስቲል እዚ እውን ስትሮንግ እዩ ዘሎ፣ ፖዚቲቭ ዘሎ፣ ካብዚ ንታሕቲ እውን ክቕንስ ምዃኑ እዩ ተፅባና። ንምንታይ እዚ ትሬጀሪ ቦንድ this is the hardest one, like 10 year treasury bond 4.24 ኣሎ፣ 4.50 ነይሩ፣ 4.60 ነይሩ፣ ናብ ሓሙሽተ ገፅ በፂሑ ነይሩ። እዚ ከዓ ዳውን ኮይኑ ኣሎ። So ናይ ሎማዓንቲ ሪፖርት is the best, the best። ካልእ ምናልባት እንተሊኒ እንታይ ያ PPI already ርኢኹም ኢኹም፣ መግለፂ ጌርና ኣላ ኢና ንሳ። So ቁጠባና ኣብ ደሓን ኩነታት ክመፅእ ተስፋ ንገብር and thank you everybody ነዚ ዝተኸታተልኩሞ። ኣብ ቀፃሊ ይቕረታ ቪድዮ ዘይምህላው፣ so sorry። ኣብ ቀፃሊ ብካልእ መልክዕ ክሳብ ዝመፃኩም PPI ንሳ እያ፣ CPI ንሳ እያ። ነታ ፓወርፖይንት ብስነ ስርዓት ጌርኩም ነታ ወርድስ እንድሕር ተረዲኣትኩም simple word, this is how it works and thank you so much. All right, thank you everybody, bye bye.